ሰላም፣ እንቋዕ ደሓን መጻኹም ናብ ሻኒ ኮንሱልት። ኣብ ሻኒ ኮንሱልት ከምቲ ኣቐዲምና ዝሓበርናዮ ኣብ ዝተፈላለየ መዳያት ሓገዝ ነበርክት ኢና ማለት እዩ። ናይዚኣ ሻኒ ኮንሱልት ሊንክ ድማ ኣብ ታሕቲ ብዚ ናይ ዩትዩብ ሓበሬታ ኣብ ታሕቲ ክንገድፈልኩም ኢና ማለት እዩ። የቐንየለይ። ከምቲ ልሙድ ኣብ ኩሉ ትገብርዎ ምስዓብ፣ ከምኡ ድማ ሓገዝ፣ ደገፍ፣ ናይ ሼር ማለት እዩ፣ ናይ ኩሉ ምስጋናይ በዚ ኣጋጣሚ ክህብ ይደሊ። ሕራይ፣ ኣብ ሎማዓንቲ ክንሰርሓሉ ደልየ ዘለኹ ወይ ከዓ ክንዛረበሉ ደልየ ዘለኹ ድማ ኮሚደረ ቴክኒክ ወይ ድማ ናይ ፖሞዶሮ ቴክኒክ ድብል እዩ። ኣብ ሻኒ ኮንሱልት ኢና ዘለና፣ ቶማስ ድማ ምሳኹም ኣለኹ። እዚኣ ኮሚደረ ቴክኒክ ትበሃል ወይ ከዓ ፖሞዶሮ ቴክኒክ ትበሃል ካብ ናይ ኢታላዊ ተፈላሳፋይ ወይ ድማ ናይ ኢታላዊ መጽናዕቲ ዝገበረላ ስራሕ እያ። ንሱ ድማ ከምዚ ብዚ ጽሒፈዮ ዘለኹ ፍራንሲስኮ እዩ ዝበሃል ሽሙ። ኣብ መፋርቕ ኣብ 80ታት ዓመተ ምህረት እዩ ብተምሳል ናይ ፖሞዶረ ትመስል ናይ ግዜ መትሓዚት ወይ ድማ ናይ ደቃይቕ መቑጸሪት ቴክኒክ ብምጥቃም ዝጀመሮ ወይ ከዓ ዝሰርሖ ስራሕ እዩ ማለት እዩ። ስለዚ ኣብ ኩላትና ኣብቲ ንሕና ንሰርሓሉ ስራሓት እዚኣ ቴክኒክ እዚኣ ክንጥቀመላ ድማ በዚ ኣጋጣሚ ክምሕጸን ይፈቱ ማለት እዩ። እዚ ፖሞዶሮ ቴክኒክ ዝበሃል ልክዕ ነታ ኣብ ክሽነ ትርከብ ናይ ታይመር ወይ ከዓ ናይ ቆጸራ ወይ ከዓ ናይ ትቆጽረልና ናይ ደቃይቕ ትሕዘልና ኮይና፣ ምናልባት ኣብ ክሽነ ኣብ ዝተፈላለየ መዳያት እውን ንጥቀመላ ንኽእልና ማለት እዩ። ሎማዓንቲ ግን ኣብ ካልእ ኣብቲ ዕለታዊ ህይወትና ወይ ከዓ ኣብ ዕለታዊ ስራሕና ክንጥቀመላ ንኽእል እንተ ደኣ ኮይንና ክንርእያ ኢና ማለት እዩ። ሕራይ፣ እዚኣ እታ ክዕለኩም ዝጸናሕኩ ወይ ከዓ እታ ክዘራረበኩም ዝጸናሕኩ ናይ ቴክኒክ ምስሊ ወይ ከዓ ቅርጺ ዝሓዘት እያ። ከምዚ ንሪኣ ዘለና ድማ ደቃይቕ ቆጺራ ብልክዕ እቲ ንስኻ ትደልዮ ዘለኻ ማለት ክሳብ 55 ደቂቕ እዩ ዘለዋ እቲ ናይ መወዳእታ። ንስኻ ትደልዮ ዘለኻ ደቃይቕ ክሳብ ትውድእ እንዳቆጸረት ከዓ እቲ ንስኻ ትሰርሖ ስራሕ ወይ ከዓ እቲ ንስኻ ትጽበዮ ዘለኻ ናይ መግቢ ምስራሕ ድዩ ክኸውን ይኽእል ወይ ከዓ ናይ ሓፈሻዊ ኣብቲ ንስኻ ትነጥፎ ዘለኻ ግዜ ክትሕዘልካ ትኽእል እያ ማለት እዩ። ሎማዓንቲ እዛ ቴክኒክ እዚኣ ወይ ከዓ እዛ ናይ ፖሞዶሮ ቴክኒክ ትበሃል ግን ኣብ መጽናዕታዊ ስራሕና ወይ ድማ ኣብቲ ንሕና ንገብሮ ውልቃዊ ምዕባለ ፎካስ ጌርና ናትና ኣድህቦና ብምእሳር ብምጥማር ከተኺደና ትኽእል ቴክኒክ እያ ማለት እዩ። እንተ ደኣ ስጉም ኢልና እንተ ደኣ ርኢናዮ፣ እዚኣ ፖሞዶሮ ቴክኒክ ትበሃል ወይ ከዓ እዛ ናይ ቆጸራ ናይ ትቆጽረልና ናይ ደቃይቕ መዓስ ኢና ንጥቀመላ እንተ ደኣ ኢልኩምኒ፣ ኣብ ግዜ ውልቃዊ ምዕባለ ወይ ከዓ ውልቃዊ ስራሓት ኣብ ንሳተፈሉ ግዜ ኣዝያ ሓጋዚት እያ ማለት እዩ። ብፍላይ ብፍላይ ኮፍ ኢልና ኣብ ነጽንዓሉ እዋናት ወይ ከዓ ብዛዕባ ሓደ ስራሕ ኣብ ንሰርሓሉ እዋናት ናትና ኣድህቦ ፎካስ ጌርና ገለ ፍርያት ንኽንረኽበሉ ትሕግዘና እያ ማለት እዩ። ብዘይ ዝኾነ ይኹን ናይ ካልእ ምትእትታው ወይ ከዓ ናይ ካልእ ሓፈሻዊ ኢንተርቫልስ ወይ ከዓ እቲ ኣብ መንጎ እንዳኣተወ ናትካ ኣድህቦኻ ክሰርቕ ዝኽእል ነገራት ኣወጊዳ ብዕቱብነት ነቲ ንስኻ ትሰርሖ ዘለኻ ስራሕ ለውጢ ንኽትርእየሉ ትሕግዘካ እያ ማለት እዩ። ሕጂ እዚኣ ወርክ ኢን ፖሞዶሮስ ቴክኒክ ትብል፣ ሕጂ እታ ናይ ቀዳመይቲ ደረጃ እንታይ እያ ትብል እታ ሕጊ? ሓንቲ ስራሕ ክትሰርሕ እንከለኻ ንኣስታት 25 ደቃይቕ ብዕቱብ ሓዛ እያ ትብል ማለት እዩ። ሕጂ እዛ ናይ 25 ደቃይቕ ብዕቱብ ምስ ሓዝካያ፣ ኣብ ድሕሪ 25 ደቂቕ ልክዕ ካብ 5 ክሳብ 6 ደቂቕ ከባቢ ከዓ ንእሽተይ ዕረፍቲ ትወስድ ማለት እዩ። ስለዚ እታ ሓጻር ዕረፍቲ እቲኣ ምስ ወሰድካ ከዓ እታ ሾርት ብሬክ ትበሃል ማለት እዩ። ሓጻር ዕረፍቲ ምስ ወሰድካ መሊስካ ድማ ናይ 25 ደቃይቕ ንኽትሰርሕ ከዓ ሓይሊ ደሊብካ ከዓ ትቕጽል ማለት እዩ። እዚ ሕጂ ትሰርሖ ዘለኻ ስራሕ ስቲል ኣድህቦኻ ናይ 25 ደቂቕ ከም ዘላትካ ፈሊጥካ፣ ኣብቲ ጎንኻ ከዓ እታ ትቆጽር ዘላ ናይ 25 ደቂቕ ቆጻሪት ክትከውን ትኽእል ወይ ከዓ ደቂቕ ትሕዘልካ ሰዓት ክኸውን ይኽእል ማለት እዩ። ደቂቕ ክሕዘልካ ዝኾነ ይኹን ንዓኻ ኣድህቦኻ ደይሰርቕ ናይ ደቃይቕ ድቆጽር እንተ ደኣ ሃሊካ እውን ጸገም የብሉን። ብጀካ እዛ ኣብዚ ደርእየኩም ዘለኹ ፖሞዶሮስ ካልእ እውን ክትጥቀሙ ትኽእሉ ኢኹም ማለት እዩ። ንዓኹም ብዝጥዕመኩም ጥራይ እቲ ደቂቕ ብግቡእ ተሓዘልኩም ማለት እዩ። ብዘይ ዝኾነ ይኹን ረበሻ ወይ ከዓ ምትእትታው ደይብሉ ዓይነት ቴክኒክ ግን ክኸውን ኣለዎ። ብድሕሪኡ ሎንግ ብሬክ ደኣ መዓስ ኢና ክንወስድ ወይ ድማ መዓስ እዩ ኸቲ ዕትብ ዝበለ ስራሕ ሰሪሕናስ ሪላክስ ንገብረሉ ግዜ እንተ ኢልኩምኒ ከዓ እተን ናይ 25 ደቂቕ ኣብ መንጎ ከዓ ናይ 5 ደቂቕ እንዳዓረፍና ንኣርባዕተ ግዜ ምስ ቀፀልና ንኣስታት ክንደይ ይኾን ኣሎ ማለት እዩ? ንኣስታት 100 ደቂቕ ይኾን ኣሎ ማለት እዩ። 25 እንተ ቆፂርናየን ማለት እዩ ንኣርባዕተ ግዜ ኣብ መንጎ ናይ 5 ደቂቕ እንዳዓረፍና እንተ ከይድና ከባቢ 100 ደቂቕ ምስ ሰራሕና ማለት ናይ ሰዓትን ፈረቓን ኣስታት ኣቢሉ ምስ ሰራሕና ካብ 15 ክሳብ ፍርቂ ሰዓት ብሬክ ክንወስድ ንኽእል ኢና ማለት እዩ። ኣብ ምሳሕ እንተ ኮይኑ ምሳሕ ክንምሳሕ ንኽእል ኢና። ኣብ ዕረፍትና እንተ ኮይኑ ከዓ ሻሂ ወይ ከዓ ቡን መሳሊ ንዓና ከበራብረና ዝኽእል ነገር እውን ክንወስድ ንኽእል ኢና። ኣብ ግዜ ለይቲ እንተ ኮይኑ ከዓ ብተመራፂ ከም ማይ ዝሑል ምስታይ እውን ሓጋዚ እዩ ማለት እዩ ንክትበራበር። ብድሕሪኡ ድቕፅል ማለት እዩ። እዚ ፕላን ናትካ ወይ ከዓ እዚ ንስኻ ትገብሮ ዘለኻ ኣድህቦኻ እንተ ደኣ ብግቡእ ክትፈልጥ እንተ ደኣ ኮይንካ ማለት እዩ፣ ቅድሚ ዝኾነ ይኹን ዝኣገረ መደባት ክትሰርዕ እውን ፅቡቕ እዩ ማለት እዩ። ስለዚ ሎማዓንቲ ኣበይ መደብ እየ ክሰርሕ ደልየ ዘለኹ፣ ኣበየናይ መደብ እየ ኸ ድስረቕ ዘለኹ ናተይ ኣድህቦ ብምባል ማለት እዩ። ሕጂ መብዛሕትኡ ግዜ ኣብቲ ንስኻ ክትሰርሖ ዘይትደሊ ኣሰልቻዊ ነገር ስራሓት ክኸውን ከሎ እዚ ፖሞዶሮ ቴክኒክ እዚ ክትጥቀመሉ ፅቡቕ እዩ። ንኣብነት ሕጂ ገሊኡ ሰብ ኣሎ ምንባብ ወይ ድማ ናይ ትምህርቲ ቪድዮታት ንፍርቂ ሰዓት ወይ ከዓ ንሰዓት ዝኸይድ ምርኣይ ዘሰልችዎ ክህሉ ይኽእል እዩ። ማለት ገለ ኣሎ ሰሓብነቱ ንዓኻ ዘይስሕበካ ቴክኒካዊ ኣመሃህራ እውን ክህሉ ይኽእል እዩ ማለት እዩ፣ ኣብቲ ካልእ ናይ ውልቃዊ ትምህርትና ንገብሮ ማለት እዩ። ሕጂ ብተዛማዲ ሕፅር ዝበለ ፅሙቕ ዝበለ ዓይነት ትምህርቲ ኢና ንደሊ ማለት እዩ። ንሕና ደቂ ሰባት ብፍላይ ኣብቲ ናይ ንእስነት ዕድመ ዘለና ክሳብ ኣስታት 50ታት ዘሎ ዕድመ ሕፅር ዝበለ ካብ 10 ክሳብ 15 ደቂቕ ዘይነውሕ ዓይነት ትምህርቲ እንተ ኮይኑ ኣዝዩ ኣድማዒ እዩ ዝኸውን ማለት እዩ። ሕጂ ኣብ ከምዚ ግዜ እዚ ካብ ፍርቂ ሰዓት ክሳብ ሰዓት ዝኸይድ ትምህርትታት እንተ ንመሃር ኣለና ወይ ከዓ ዝኾነ ውልቃዊ ዕብየት ምዕባለታት ትምህርትታት ወይ ከዓ ናይ ኮቺንግ ትምህርቲ ንወስድ እንተ ሃሊና እዚ ቴክኒክ እዚ ክንጥቀመሉ ፅቡቅ እዩ። ስለዚ መደባትካ ብግቡእ ምስራዕ፣ ቅድሚ ግዜ እንታይ እንታይ ኢኻ ኣብ ከመይ ቴክኒክ ኢኻ ክትጥቀመላ ትደሊ ምፍላጥ ከዓ ፅቡቅ እዩ ማለት እዩ፣ ናይ ፖሞዶሮ ቴክኒክ። ብድሕሪኡ ስዒባ ትመፅእ መበል ሓምሸይቲ ማለት እዩ። ንዓኻ ዲስትራክት ዝገብሩኻ ነገራት ከተርሕቆ ኣለካ ማለት። ስለዚ 25 ደቂቕ ክሰርሕ ኢልካ እንተ መደብ ኣውፂእካ ኣለኻ፣ ኣብዛ 25 ደቂቕ እዚኣ ንዓኻ ኣድህቦኻ ኣብ መንጎ ኣትዩ ዝሰርቀካ ማለት ከም SMS ክኸውን ይኽእል፣ ቴሌፎን ምድዋል ክኸውን ይኽእል፣ ወይ ናይ ቴሌፎን ዝኾነ መሰጅ መሳሊ ወይ ከዓ መልእኽቲ መሳሊ መፂእካ ኣሎ ኢሉ ዝበርህ ገለ ካብ ጥቓኻ ከተርሕቆ ኣለካ ማለት እዩ። ምክንያቱ 25 ደቂቕ ንዓኣ ነታ ግዜ እቲኣ ኢኻ ሂብካያ ዘለኻ፣ ኣብታ ግዜ እቲኣ ከዓ ካብ ኩሉ ነገር ተኣሊኻ ኣብኣ ክትሰርሕ ንዓኻ ኣድማዒ ይኸውን ማለት እዩ። ከም ሻድሸይቲ ሒዘያ ዘለኹ ተተጋግየ ናይ መወዳእታ እያ ማለት እዩ። እዛ ፖሞዶሮ ቴክኒክ እዚኣ ክትሰርሓልካ እንተ ደሊኻ ናይ 25 ደቂቕ ከምኡ ናይ ኣርባዕተ ግዜ ማለት እዩ ክሳብ ሰዓትን ፈረቓን እንተ ኮፍ ኢልካ ኣድህቦኻ ከይተሰረቅካ እንተ ክትሰርሕ ደሊኻ ማለት እዩ። እታ ቀዳመይትን ናይ መወዳእታን ንዓኻ ዓፃዊት ክትገብረልካ ትኽእል ከዓ ዳግመ ግምት ምውሳድ ማለት እዩ። እዛ ቴክኒክ እዚኣ ሓጊዛትኒ ድያ? ነቲ ኣነ ኣሰልችኒ ዝነበረ ትምህርቲ ክኸውን ይኽእል ወይ ከዓ ኣሰልችኒ ዝነበረ ነገራት ክገብሮ ዝደለኹ ስኒ እዛ ቴክኒክ እዚኣ ሓጊዛትኒ ድያ ኣይሓገዘትንን? እንተ ሓጊዛትኒ ከዓ ብኸመይ መንገዲ ከማዕብላ ይኽእል ኢልካ ክትሓስብ ኣለካ ማለት እዩ። ተዘይሓጊዛትካ እዛ ቴክኒክ እዚኣ ከዓ ካልእ ንዓኻ ክምስጠካ ዝኽእል ቴክኒካት እንተ ሃልዩ ከዓ ሃሰስ ምባል እዩ ማለት እዩ። ስለዚ ዝኾነ ይኹን ዓይነት ትምህርቲ ወይ ከዓ ዝኾነ ይኹን ዓይነት ውልቃዊ ዕቤት ኣብ ትገብረሉ ግዜ እዛ ቴክኒክ እዚኣ ኣዝያ ሓጋዚት እያ። እዛ ቴክኒክ እዚኣ ተዘይተጠቀምካላ ዋላ ን25 ደቂቕ እንዳሰራሕካ ኣብ መንጎ ከዓ ንኣሽቱ ዕረፍትታት እንዳገበርካ እንደን 25 ደቂቕ ትቕፅል፣ 25 ደቂቕ ትቕፅል፣ ኣብ መንጎ ዕረፍቲ እንዳገበርካ ንንውሕ ዝበለ ሰዓት ዋላ ከተፅንዕ ትኽእል ኢኻ ወይ ከዓ ክትሰርሕ ትኽእል ኢኻ ማለት እዩ። ግን ኣድህቦኻ ግን ባዕልኻ ብመደብ ናትካ ፕላናት እንዳገበርካ ዳግመ ግምት ወይ ከዓ ዳግመ ውጥን እንዳገበርካ እንተ ከይድካ ከዓ ኣዝዩ ሓጋዚ ክኸውን ይኽእል እዩ ማለት እዩ። ንዓይ ኣብ ውልቃዊ ህይወተይ ብዙሕ ሓጊዛትኒ እያ፣ ብዙሕ ነገራት እውን ክዓምም ገይራትኒ እያ ማለት እዩ። ብሕጂ እውን ክጥቀመላ እውን መደባት ኣለኒ ማለት እዩ። ዝያዳ ግን ጎኒ ጎኑ ከዓ ከመይ ጠቒማትኩም፣ ከመይ ክትሰርሑላ ክኢልኩም፣ እንተ ደኣ ኣብ ግብሪ ውዒልኩማ ከዓ ኣብ ቀፃሊ ናትኩም ግብረ መልሲ ክሰምዕ ክደሊ እየ ማለት እዩ። ከምቲ ልሙድ ኣብ ሻኒ ኮንሰልት ኢና ፀኒሕና። ኣብ ቀፃሊ እውን ካልእ ነዚ ዝመሰለ ቴክኒክ ወይ ድማ ናይ ኮቺንግ ስልጠናታት ሕፅር ሕፅር ዝበለ ካብ 10 ደቂቕ ዘይነውሕ ትምህርትታት ወይ ድማ ሓገዛት ክኸውን ዝኽእል ንዓና ክሰድድ ክፍትን እየ ማለት እዩ። ንስኹም ድማ ሳብስክራይብ፣ ኮመንት ምግባር ከዓ ካባኹም ክፅበ እየ ማለት እዩ። ናይ ሎማዓንቲ ትምህርተይ ወይ ከዓ እታ ናተይ ናይ ኮቺንግ ዝበልኩዋ ውጥን እዚኣ ነይራ። ኣብ ቀፃሊ ካብዚ ብዝዓቢ ስፍሕ ዝበለ ሓጋዚ ዝበልክዎ መደባት ሒዘ ክሳብ ዝመፅእ ድማ ክትፅበዩኒ ተስፋ ገብር። ሰናይ ዘበለ ከዓ ንዓኹም። የቐንየለይ። ቻው።